እዞም ሰላም ይፈትዉ፣ እ? እዞም ሰላም ዘይፈትዉ ንዓና ከትፉ። ገባችሁ አይደል? ገባችሁ ጭካኔ፣ ሀብዚው ጭካኔ ህዝብ፣ ኃይለ ሥላሴ አምላክ ሀብዚ ኤርትራ ህዝብ ቴዲ አፍሮ ይንቃል። የኤርትራን ህዝብ በቀደም መድረክ ኢሳያስ አፈወርቂ እዚህ ጋ፣ ዶክተር አብይ እዚህ ጋ፣ ኢትዮጵያ መንግስት እዚህ ጋ፣ ኤርትራ መንግስት እዚህ ጋ፣ ሀብዚው መንግስት ህዝብ ሓደ ኢሳያስ አፈወርቂ 5 ሚልዮን ወከለ፣ ኤርትራ ወክሎ ኢትዮጵያ መጽእ እዩ። ለክብረት፣ ክብረት። 94 ሚልዮን ወከለ አብይ አህመድ አዳራሽ መጽእ እዩ። ቴዲ አፍሮ ማይክ ሀብዚ ይዞ ቴዲ አፍሮ እምባ አለቀሰዮ። እምባ እንዲህ ወረደ፣ እንዲህ ወረደ። ቴዲ አፍሮ ምን አለ? ምኒልክ አምላክ፣ ኃይለ ሥላሴ አምላክ ተዛረበ። ዋይ፣ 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 ዋይ። Think of think ኤርትራ። ሀብዚ talk, the dangerous talk. Look, look, please, please listen to me, ኤርትራ። Listen to me. I am talking. Look. ኃይለ ሥላሴ አምላክ፣ እ? ምኒልክ አምላክ። ምኒልክ ማን ነው? ኃይለ ሥላሴ ማን ነው? ሀብዚ ታሪክ አለ። ሀብዚ ታሪክ ምሁር ዶክተር ፕሮፌሰር ጻፈ እዩ። Look, look, look። ሀብዚው ስርዓት፣ ሀብዚው ስርዓት ይመስገን አምላክ፣ አምላክ በኢትዮጵያ አምላክ። ሀብዚ ቴዲ አፍሮ ክብረት፣ ክብረት የኤርትራ ህዝብ ክብረት ቢኖር፣ እ? የኢትዮጵያ ህዝብ ክብረት ቢኖር ለድሮ ስርዓት ናፋቂ እዩ። ኣይዞም ሰላም ዘይፈጥዩ ኣነ ከትፉ ናይ ቀዳመል ስርዓት። እየች እዚች ጋ ተገናኘች አይደል ንግግሬ? ሀብዝዩ ናይ ቀዳመ ስርዓት መድረክ ላይ ቆመዩ፣ የኢትዮጵያ አምላክ፣ የኤርትራ አምላክ፣ የሰማይ አምላክ፣ የምድር አምላክ፣ የሰዎች አምላክ ሀብዚ ስቡቅ፣ ሀብዚው ቶክ ስቡቅ፣ ስቡቅ። የኢትዮጵያ አምላክ ስቡቅ፣ የዓለም አምላክ ስቡቅ፣ እ? የኢየሱስ አምላክ ስቡቅ፣ እ? የፀሐይ አምላክ ስቡቅ። ሀብዚው ታሪክ ቆሻሻ አጼ ምኒልክ አምላክ፣ ሀብዚው ታሪክ ቆሻሻ ኃይለ ሥላሴ አምላክ። አይ ተደፈርን፣ ተደፈርን፣ I swear to God ተደፈርን። ሀብዚው ቴዲ አፍሮ ናቀ፣ ኤርትራን ናቀ፣ አዋረደ እዩ። የኤርትራን መንግስት፣ የኤርትራን ህዝብ አዋረደ፣ አዋረደ። ሀብዚው ኤርትራ ህዝብ አሁን እናንተም አዋርዱ። Think of think። እዞም ሰላም ዘይፈቱ፣ እዞም ሰላም ዘይፈቱ ንዓና ከትፉ ናይ ቀዳሜ ስርዓት ክምልሱ፣ እ? ናይ ቀዳሜ ስርዓት ክምልሱ ቴዲ አፍሮ ምኒልክ እና ባለ ባህደ ኩኣና ትምቃዋምልና፣ ትምቃዋምልና። ህወ? ትምቃዋምልና። ቴዲ አፍሮ መሬታ ኤርትራ ነቀመሱ ንክልክሉ። ቴዲ አፍሮ መሬታ ኤርትራ ንቀመሲ ንክልክሎ። ንክልክሎ። ነቀመሱ። ቴዲ አፍሮ ኤርትራ ምድር ነቀመሱ በጭራሽ። በጭራሽ። ህወ? እዚ ቪድዮ ንኩሉ ኤርትራዊ ኣብስሕሉ። እዚ ቪድዮ ንኩሉ ኤርትራዊ ኣብስሕሉ። ንስካትኩም ኤርትራውያን ኣቦኒ ኦሮሞ ኩኑ። This is the dangerous talk, ኤርትራ። This is the dangerous talk. Think of think. Think of think. ንስካትኩም ኤርትራዊው ኣቦነ ኦሮሞ ኩኑ። ንሕና ኦሮሞ ኣቦነ ኤርትራዊና። ጽቡቅ። ንሕና ኦሮሞ ኣቦነ ኤርትራዊና። ኣይነፈቅል እዪ። ኦሮሞ ንህዝበ ኤርትራ ይፈተው እዩ። ኦሮሞ ንህዝበ ኤርትራ ይፈተዋ እዩ። ኤርትራ ኦሮሞ ሓደ ኢና፣ ሓደ ኢና። ተሳሰርንና፣ ተሳሰርና። ለምን ሀብዚው ስርዓት እኛ ኦሮሞ ችግርና ችግር አለ። ሀብዚ ኦሮሞ ችግር፣ ሀብዚው ችግር፣ ሀብዚ አጼ ምኒልክ ችግር። እወ፣ ሀብዚ ኦሮሞ 50 ሚልዮን ኩሉ ኣይምሮ ኃይለ ሥላሴ ኣይምሮ እዚህ ውስጥ አለ። ምኒልክ እዚህ ውስጥ አለ። ሴት፣ ሴት፣ ሴት በትግረኛ ምንድን ነው የሚባለው? ጻፉልኝ እስኪ። ሴት በትግረኛ። ሴት በትግረኛ ምንድን ነው? አመሰግናለሁ። ኤርትራ ህዝብ ኮሜንት እያየሁ ነው። አመሰግናለሁ። አመስግነዩ። ፕሬዚዳንት ማሜ አመስግነዩ። ሴት ምንድን ነው በትግረኛ ጻፉ። ህወ የስ፣ የስ። ፒስፉል ስብሃት። ሼር ሼር በልሉ በጃኩም ዋይ ግዜ ሕብዱ። ትክክል። ጎበዝ። ክንዳሂ ዘይኸላ ባዕደ ይውፅዩ። እናውቃለን፣ ግድ የለም። ትግራዋይ ካብ ዓለም ከጠፋ ኣለዋ። ምንድን ነው ይሄ? ሴት ሰብቲ ነው የሚባለው? ሰበይቲ። ኦኬ። ሰበይቲ ኦሮሞ 5 ሚልዮን፣ 5 ሚልዮን ዘኤርትራ ሙሉ፣ ሙሉ ኤርትራ ህዝብ 5 ሚልዮን፣ 5 ሚልዮን ሰበይቲ ኦሮሞ ምኒልክ ጡት፣ ጡት ምንድን ነው የሚባለው? ሀብዚ የሰይተ፣ ሰበይተ፣ ሰበይተ 5 ሚልዮን ጡት። ላኢላሃ ኢለላህ። ጭካኔ፣ ጨካኝ። ሀብዚ ምኒልክ፣ ሀብዚው ስርዓት፣ ቀዳማዊ ስርዓት፣ ሀብዚ ህዝብ፣ ሀብዚ ህዝብ ሰበይተ ኦሮሞ 5 ሚልዮን ጡት ቆርጽ እዩ። ሃራይ ስቡቅ ከለና ዶክተር አብይ መጽእ እዩ። ዶክተር አብይ መጽእ እዩ። ፍቅር ሀብዚው ታሪክ ድሮ ስርዓት ታሪክ ተው። ሁላችሁም አፎቶ አፎቶ ኸላስ። ኦልድ ሂስትሪ፣ ኦልድ ሂስትሪ ፕሊዝ ስቶፕ። ኦል ኢትዮጵያ፣ ኢትዮጵያ ኦል ፒፕል ኢዝ ኦኬ፣ ኦኬ፣ ኸላስ በቃ። ኦልድ ሂስትሪ ኖ ፕሮብሌም። ቴንክ ዩ፣ ቴንክ ዩ፣ ቴንክ ዩ ቬሪ ማች፣ ቴንክ ዩ ቬሪ ማች። ኦል ኢትዮጵያ ፒፕል ፒስ፣ ፒስ። ቢኮዝ ጀስት ሚ ኩሉ ኢትዮጵያ ህዝብ ፒስ፣ ፒስ። ዶክተር አብይ ፒስ። ሀብዚው ድሮ ታሪክ እዩ፣ ተው እዩ። ሀብዚው ሁሉ ኢትዮጵያ ህዝብ ኦኬ፣ ተወ። ትላንትና መድረክ ላይ ቴዲ አፍሮ ሀብዚው ታሪክ የድሮ ለምን አመጻዩ? ሀብዚው ጥያቄ እኛ እንቅልፍ አጣን። ይሄ ጥያቄ ለምን ቴዲ አፍሮ ኤርትራ ህዝብ ናቀዩ? እንግዳ ክብረት የለም እዩ። ኢትዮጵያ ህዝብ ክብረት የለም። እኛ ሰላም ፈጠርን። ሶሻል ሚዲያ ላይ ተደመርና፣ ሁላ ኢትዮጵያ ተደመርና፣ የድሮ ታሪክ ረሳንና። ሀብዚው ምኒልክ ጀግና እንኳን ሰብይ ጡት ቆረጠ፣ እንኳን ገደለ። ሀብዚው ቶክ ኤርትራ ህዝብ እኛ ተበደልን እዩ። ጽቡቅ እኛ ኤርትራ፣ ኤርትራ የምንለው ከኤርትራ ንሕነ ኦሮሞ እርዳታ አንፈልግም እዩ። ኤርትራ ህዝብ ክብረት ህዝብ፣ የራሱ መንግስት አለ፣ የራሱ ባንዲራ አለ፣ የራሱን ህይወት እየኖረ ነው። ይመቻችሁ። ቬሪ ጉድ ኳሊቲ ፒፕል፣ ኖ ፕሮብሌም፣ ፒስ። ኤርትራ ህዝብ ፒስ። ኤርትራ ህዝብ የኛ ኦሮሞዎች፣ ኦነግ የኦሮሞ ነጻ አውጪ ድርጅት ኣብዚ ኤርትራ ድንበር ኣለ እዩ። ሽኩራን። Thank you very much ኤርትራ። ግን ኣብዚ ኩዌሽን ማርክ ቲንክ አድርጉ። እቺ ንግግር እንዴት በዚህ በምን ቋንቋ እንደማስረዳቸው አላውቅም። እስኪ በትግረኛም በአማርኛም በእንግሊዝኛም ላስረዳቸው። እኔን የኮረኮረኝ ኣብዚው ዶክተር አብይ ኦሮሞ፣ ኣብዚ ኦሮሞ፣ ኣብዚ ለኔ አጎት፣ የኔ አባት ምንድን ነው የሚባለው? እስኪ አባት ጻፉ። እስኪ ጻፉ፣ ኤርትራዎች ጻፉልኝ። I am Oromo, an Oromoodha Ingiliffaan. I am Oromo, I love you Eritrea jedhaa barreessaa koomentii jalatti. Diina garaa gubii callumetti hin dhaggeeffatinii. Waa meeqaaf meeqan fidee dhufaa irratti callumetti dhaggeeffata. I am Oromo, I love you Eritrea jedhaa wayfansiin jedhee. አቦ፣ አነ መሐመድ፣ እኔ አቦ፣ ዶክተር አብይ አቦ፣ ብራዘር፣ ሀፍተ፣ ኣነ ኣቦ፣ ዶክተር አብይ ኣቦ፣ ወንድም፣ ወንድም፣ ሀብዚው ስጋ፣ ዶክተር አብይ ለአነ ስጋ፣ ችግር የለም፣ ኖ ፕሮብሌም። ሀብዚው ስጋ፣ ሀብዚው ሩቅ፣ ችግር የለው። ግን ዶክተር አብይ ይሄ ቆሻሻ፣ ቆሻሻ ምኒልክ፣ ቆሻሻ ባለጌ ኤርትራ ህዝብ ገሎ፣ ሽጦ፣ አንከራቶ ለነጭ ነው የሸጠው። ለነጭ፣ ለእንግሊዝ፣ ለጣሊያን ነው ኤርትራን የሸጠው። ማን? ሀብዚ ቆሻሻ ኤርትራን ህዝብ በብር፣ በገንዘብ ሸጠ እዩ። ሸጠ ሀብዚው ምኒልክ። ኦኬ። ሀብዚ 21ኛ ክፍለ ዘመን፣ 2080፣ this culture is this፣ አሁን ያለንበት ዘመን ኳሊቲ ፒስ። ኦኬ፣ ኖ ፕሮብሌም። ዶክተር አብይ ዘኦሮሞ ሆነ እዩ፣ ኦሮሞ መንግስት ስለሆነ ቅናት ይዞት እዩ። ኤርትራ ህዝብ ማን ነው ስሙ? ሀደ ኤርትራ አርቲስት ሀጫሉ ሁንዴሳ ዘፈን ዘፈነ። ጅራ፣ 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 ጅራ። ዘከርቱ? አስታወሳችሁ? ቲንግ ኦፍ ቲንግ። ህዛ ሀጫሉ ዘፈን ኤርትራ አርቲስት ቤተ መንግስት አስመራ ላይ ዶክተር አብይ የመጣ ጊዜ ዘፈነ እዩ። ቀንቶ ቴዲ አፍሮ ይሄን ቀንቶ አብይ ኦሮሞ ስለሆነ ቀንቶ፣ ቀንቶ፣ ቅናት፣ ቅናት። ዶክተር አብይ እንደ፣ እስኪ ቲንክ አድርጉ። ዶክተር አብይ እንደ ኃይለ ሥላሴ ኤርትራን አልሸጠ። እንደ ኃይለ ሥላሴ ለእንግሊዝ አሳልፎ አልሰጠ። ስንት ታሪክ ረስተን በኖርንባት አገር በጣም የሚያሳዝን፣ በጣም የሚያሳዝን፣ የሚያሳዝን ታሪክ ተፈጸመ እዩ። ቀንቶ ወጥቶ ኃይለ ሥላሴ አምላክ፣ ምኒልክ አምላክ። This is shame, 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 shame. Never, never, never. ገዳይ። እንደው የኤርትራ አምላክ፣ የዶክተር አብይ አምላክ፣ የኢትዮጵያ አምላክ ቢል ምን ችግር አለው? የኢሳያስ አፈወርቂ አምላክ፣ የግለሰብ ስም መጥራት ስለቀና፣ ቅናት፣ ቅናት፣ ምቀኛ፣ ቆሻሻ ምቀኛ። ሀብዚው አይምሮ ስቱፒድ፣ ስቱፒድ አይምሮ ቴዲ አፍሮ ቆሻሻ። ስለዚህ አሁን ምን ታደርጋላችሁ? ኤርትራ ህዝብ እንዳለ እመለሳለሁ። የመጨረሻ፣ እዞም ሰላም ዘይፈቱ ንዓና ከትፉ ናይ ቀዳመ ስርዓት ክመልሱ ቴዲ ኣፍሮ ምኒልክ እነ በዓለ በሃደ ኩዐነ ትውቀ ወምልና ቴዲ ኣፍሮ መሬተ ኤርትራ ንቃይመሲ ንክልክሎ፣ ንክልክሎ፣ በቃ ንክልክሎ እንዳለ በቃ እርምጃ ውሰድ።